ሰላም ሰላም ኩለኹም ተኸታተልቲ ናይዚ ቻነል፣ ከመይ ቀኒኹም? ከመይ ኣለኹም? ጽቡቅ ክትህልው እናተመነኹ፣ መቐጸልታ ናይቲ ሰንበት ሰንበት ንገብሮ ናይ ማርኬት ላይቭ ኣናሊሲስ ሎም መዓልቲ ድማ ሓንቲ ሕጽር ዝበለት ቪድዮ ብዛዕባ እዚ ማርኬት ዘለኒ ኣረኣእያ ወይ ድማ ዘለኒ ነዚ ዝመጽእ ዘሎ ሰሙን ትንቢታት ብሕጽር ዝበለ ከርእየኩም ክፍትን እየ። ኩልና ክንርድኦ ዘለና ግን እዚ ዝገብሮ ናይ ማርኬት ኣናሊሲስ ናተይ ትዕዝብቲ ከም ምዃኑ መጠን ኩልኹም ነቲ ናትኩም ኣናሊሲስ ወይ ነቲ ናትኩም ትምህርቲ ንዕኡ መወከሲ ደኣ ክትጥቀምሉ ኣለኩም እምበር ሙሉእ ብሙሉእ ኣብቲ ላይቭ ማርኬት ወይ ኣብቲ ላይቭ ኣካውንትኹም ነዚ ዝገብሮ ኣናሊሲስ ኣሚንኩም ዕብይ ዝበለ ሎት ሳይዝ ወይ ካልእ ተጠቒምኩም ዝኾነ ሪስክ ከይትወስዱ እቲ ኣካውንትኹም ኮንትሮል ናይ ምግባር ናትኩም ሓላፍነት እዩ። እዚ ዝገብሮ ኣነ ዝኾነ ናይ ፋይናንሻል ኣድቫይስ ገለ ኣይኮንኩን፣ ብናተይ ዘለኒ ትዕዝብቲ ጥራሕ እየ ዝዛረብ ዘለኹ። ብምቕጻል ኩሉ ግዜ እንታይ ኢና ንገብር? ብናይ USD ፔርስ ኢና ንገብር። ቅድሚ ናብኦም ምሕላፍና ግን እንታይ እዩ ኒውስ ኣሎ ወይ እቲ ፋንዳሜንታል ሳይድ ናይቲ ማርኬት ነዚ ዝቕጽል ዘሎ መዓልታት ከመይ ከም ዝመስል ክንርኢ ኢና። ሓደሽቲ እንድሕር ኣሊኹም ኩሉ ግዜ ኣብ ጉግል ፎሬክስ ፋክቶሪ ኢና መወከሲ ዝኾነ ፎሬክስ ትሬደር ዝጥቀመሉ፣ ነቲ ናይ ዜና ዝጥቀመሉ ፎሬክስ ፋክቶሪ እዩ። ስለዚ ፎሬክስ ፋክቶሪ መፂና ኩሉ ግዜ እንታይ ዓይነት ሬድ ፎልደር ኣሎ ነቲ ዘሎ ካረንሲ ዝፀሉ ከምዚ ጌርና ቸክ ንገብር። ስለዚ ንፅባሕ ሶኒ ዕለት 15 ይብለና ኣሎ። ሶኒ ዕለት 15 ዝኾነ ሬድ ፎልደር የብልናን። ስለዚ ንማርኬት ክፀሉ ዝኽእል ፋንዳሜንታል ኒውስ የለን ማለት እዩ። ብድሕሪኡ ኣብ ናይ ሶሉስ ዘሎ ኣለና ዶላር ዝፀሉ፣ ከምኡ እናበልና እቲ ሬድ ፎልደር ክንጥንቀቐሉ ክንክእል ኣለና ማለት እዩ። ብምቕፃል ድሕሪ ፋንዳሜንታል ኣናላይዝ ምግባርና ወይ ናይ ፋንዳሜንታል ኒውስ ቸክ ምግባርና ብድሕሪኡ ኣብ ናይ DXY ኢና ንኣቱ። DXY ሜይቢ ዘይንፈልጦ ሰባት ንኽእል ኢና። እንታይ እዩ? ስትረንግዝ ናይ ዶላር ዝሕብረና ፓየር እዩ። ስለዚ DXY ኩሉ ግዜ ኣብዚ ናህና ዎችንግ ሊስት ክንገብሮ ኣለና፣ ምክንያቱ ናይ ዶላር ከመይ ምንቅስቃስ ከም ዘለዎ ስለ ዝሕብረና። ስለዚ ኣብዚ እንድሕር ርኢናዮ DXY ብናይ 15 ደቂቕ ኢና ንሪኦ ዘለና። ብናይ 15 ደቂቕ ክንሪኦ ከለና ኣብዚ ዝሓለፈ ሰሙን ሙሉእ ዶላር ብጣዕሚ ስትሮንግ ነይሩ። ኣብዚ ክንሪኦ እንድሕር ኮይና ካብዚ ጀሚሩ ትሪኦ ኣለኹም ብጣዕሚ ቡሊሽ ሙቭ ይገብር ኣሎ ማለት እዩ። ስለዚ እንድሕር ቡሊሽ ሙቭ ኣልዩ ኮይኑ ኣብ ዶላር ኣብቶም ናቱ ፓየርስ ከዓ ከም በዓል GBP ዘለዉ፣ ዩሮ፣ CAD ዝኣመሰሉ ዘለዉ ፓየርስ ኣብኦም ከዓ ድኽመት ከም ዘሎ ይረኣየና። ከምኡውን ጎልድ ግን ጎልድ ኣብዚ ዝሓለፈ ሰሙን ዋላ ኣነ ቅድሚ ሕጂ ከምኡ ርእየዮ ኣይፈልጥን እየ። ዶላር ሓይሊ ክውስኽ ከሎ ጎልድ ከዓ እናጎደለ እዩ ዝኸይድ። ኣብዚ ዝሓለፈ ሰሙን ግን ዶላር ክውስኽ ከሎ ጎልድ ከዓ ብኡ መሰረት እናወሰኸ ክኸይድ ቀንዩ። ስለዚ ቁሩብ ተጋራጫዊ ዝኾነ መንገዲ ክርኢ ቀኒና ማለት እዩ። ስለዚ ንሕጂ ናይ ጎልድ ንጎኒ ገዲፍና ኣብቶም ካልኦት ፓየርስ ግን እንድሕር እዚ DXY ከምዚ ሓይሉ ቡሊሽ ኣልዩ ኮይኑ ኣብቶም ካልኦት ፓየርስ ከዓ እንታይ ኢና ንፅበ? ቢሪሽ ሙቭ ንፅበ ማለት እዩ። ስለዚ ንሕጂ DXY ከምዚ ንሪኦ ዘለና እንድሕር ኮይኑ ናይ DXY ሙቭ ከ ከመይ ኢና ክንፅበ? DXY ሙቭ እንድሕር ርኢናዮ ኣብዚ ማለት እዩ ብናይ 4 ኣዋር ታይም ፍሬም ሓደ ሶሊድ ዝኾነ ሬዚስታንስ ብሬክ ገይርልና ኣሎ ማለት እዩ። ስለዚ ሳፖርት ኮይኑ ኣሎ። ሶ ነዚ ዝቕፅል ዘሎ ሰሙን ካብ ፅባሕ ማለት እዩ እንታይ ክንፅበ? DXY ኣትሊስት ነዚ ዞን እዚ ኮሬክት ክገብረልና እሞ ቅድሚ ንላዕሊ ምኻዱ። ስለዚ እንድሕር DXY ነዚ ኮሬክት ክገብር ኮይኑ እቶም ካልኦት ፓየርስ ዩሮ USD፣ GBP USD፣ USD CAD ዝኣመሰሉ ዘለዉ ቀፂልና ክንርኢ ኢና። ንሳቶም ከ እንታይ ክንፅበ ኢና? እንድሕር ንታሕቲ ክኸዱ ቀንዮም ናብ ቢሪሽ ሙቭ ቀንዮም። ስለዚ ናቶም እውን ዝተወሰነ ኮሬክሽን ቅድሚ ንታሕቲ ምኻዶም ከምዚ ኮሬክሽን ክንፅበ ኢና። ስለዚ ናይ DXY ሙቭ እንድሕር ብልክዕ ርኢናዮ፣ ዋላ ብናይ ዴይሊ ታይም ፍሬም ክንወስዶ ንኽእል ኢና። ብጣዕሚ ብጣዕሚ ቡሊሽ ዝኾነ ሙቭ ወይ ቡሊሽ ዝኾነ ምንቅስቃስ እዩ ዘለዎ ማለት እዩ። ከም ዝረአ ዘለና it is bullish trend። ስለዚ DXY እንድሕር ከምዚ ሙቭ ሃልይዎ ኮይኑ፣ ከምቲ ቀዲመ ክብሎ ዝፀናሕኩ፣ again ከምዚ ዓይነት ቡሊሽ ሙቭ እዩ ዘለዎ። ንሕጂ ግን ኮሬክሽን ወይ ፑልባክ ናብዚ ዞን እዚ፣ ናብዚ ኤርያ እዚ ፑልባክ ተፀቢና ቅድሚ ናብ ላዕሊ ሹት ምዃኑ ማለት እዩ። ቅድሚ ናብዚ ምኻዱ ከምዚ ክንፅበዮ ኣለና። ምክንያቱ እዚኣ ክንሪኣ ዝፀናሕና ዞን ኣብዚ ዘላ ብጣዕሚ ወሳኒት ዞን ስለ ዝኾነት፣ ናይ ሓደ መዓልቲ ሳፖርት ስለ ዝኾነት ማለት እዩ። ንዓ ብሬክ ስለ ዝገበረልና ማርኬት ግድን ኣይኮነን፣ ግን ብናተይ ነዚ ሪቴስት ገይሩ ሞር ንላዕሊ ክንፅበ ኢና። ብምቕፃል ናብ ፓውንድ USD፣ ዩሮ USD፣ ከምኡውን ጎልድ፣ ካብ ኢንዳይስስ ከዓ US 30 ወይ ድማ ናስ ሓንቲ ክንርኢ ኢና። So let me go to Euro USD። ዩሮ USD እንድሕር ርኢናዮ፣ ዩሮ USD ዩሮ USD ከምቲ ክንሪኦ ዝፀናሕና DXY ኣፕ ፀኒሑ፣ ዩሮ USD ከዓ to the downside ኣሎ ማለት እዩ። እዚ እንታይ ማለት እዩ? ዩሮ ዊክ ኣሎ፣ ፓውንድ ከዓ ስትሮንግ ኣሎ ማለት እዩ። ስለዚ ብናይ ዴይሊ ታይም ፍሬም ዋላ እውን እንድሕር ርኢናዮ፣ ሓደ ወሳኒ ዝኾነ ዞን ወይ ድማ ወሳኒ ዝኾነ ሳፖርት እዩ ብሬክ ተገይሩ ዘሎ ኣብዚ። ስለዚ ነዚ ብሬክ ገይሩልና ዘሎ ብሬክ ኤንድ ሪቴስት ክንፅበ ኢና ማለት እዩ። እታ DXY እንድሕር ኮሬክት ክትገብር ኮይና፣ ንግዚኡ ዶላር ዊክ ክኸውን እዩ ማለት እዩ። ናይ ዩሮ ከዓ ነዚ ዞን እዚ ሪቴስት ክገብረልና እሞ ካብዚ ሽዑ ነዚ ዞን እዚ ሪቴስት ምስ ገበረልና to the downside sell opportunity ንርኢ ማለት እዩ። ንሕጂ ግን በዚ ዘለዎ ኣብ ናይ ዩሮ USD ዝኾነ ባይ ወይ ሴል ክንብል ኣይንኽእልን ኢና። ምክንያቱ ነዚ ሪትሬስ እዚ ወይ ነዚ ፑልባክ እዚ ክንርኢ ኢና። ዋላ እውን ናይ ፊብ ናህና እዚ ሙቭ እዚ ዝኸዶ እንድሕር ርኢናዮ from top to bottom ፊቦናቺ እንድሕር ዘርጊሕናሉ፣ ኣብዚ ከምዚ ንሪኦ ዘለና 50% ናህና ፊብ ኣብዚ ወዲቓትልና ኣላ። ሪእዋ ኣለኹም፣ 50% ኣብዚ ኣላትና። ስለዚ ፕራይስ ናብዚ ዞን እዚ መፅዩ፣ ኣብዚ ዞን እዚ ኣብ ዝመፀሉ በቲ ሓደ ናህና ብሬክ ናይ ሳፖርት ረኺብና ኣለና፣ ካልኣይ ድማ ናይ ፊቦናቺ 50% ረኺብና ኣለና። ስለዚ ኣብዚ ምስ መፀልና ማርኬት to the sell ክንርኢ ኢና። So ዩሮ USD ከምዚ ዓይነት ሙቭ ኣብዚ ኣብ ትመፀሉ ሴል ኦፖርቹኒቲ እንተረኣና ዝሓሸ ኮይኑ ይስማዓኒ ማለት እዩ። ኣብዚ ዞን እዚ ኣብ ትመፀሉ ናይ ሴል ኦፖርቹኒቲ ንርኢ። ብምቕፃል ናብ ፓውንድ USD ክንከይድ ኢና። ፓውንድ USD፣ ፓውንድ USD እውን ብናይ 4 ሰዓት ታይም ፍሬም እንድሕር ርኢናያ ከምዚ ንሪኦ ዘለና ነዚ ናህና ሳፖርት ብሬክ ጌራትልና ኣላ። ኦልሬዲ ብሬክ ጌራትልና፣ ብሬክ ሪቴስት። ኣብዚ ብዙሕ ግዜ እቲ ናይ ሴል፣ ኣብ ዝሓለፈ መዓልታት ብዙሕ ግዜ ሴል ኦፖርቹኒቲ ክንዛረበሉ ቀኒና ኣብ ናይ ዋትሳፕ ግሩፕ። ምናልባት ኣብ ዋትሳፕ ግሩፕ ዘለኹም እውን ኣባላት ክትኮኑ ይዕድመኩም። ስለዚ ብሬክ ጌራትልና ኣላ፣ ብሬክ ሪቴስት the whole way ናብቲ ናህና ዳይሬክሽን ከይዳትልና ኣላ። ሕጂ እውን ስትሬት ኣወይ ኣብዚ ዞን እዚ ሪቴስት ጌራትልና ኣላ። The same ናይ እታ ዩሮ USD ናብቲ ናህና ሬዚስታንስ ኣይተመልሰትን ዘላ፣ እቲ ሪትሬስ ብሕጂ ንፅበዮ ኣለና። GBP USD ግን ኦልሬዲ ሪትሬስመንት ጌራትና ኣላ። ስለዚ ስቲል ናይ GBP USD ከዓ to the downside ክንፅበ ኢና። ግን እንታይ ኣላትና ኣብዚ ከምዚ ንሪኣ ዘለና ትረንድ ላይን ኣላትና። እዛ ትረንድ ላይን እዚኣ ቅድሚ ማርኬት ዳውን ምምፅኡ እውን ናብዚ ዞን እዚ ምስ መፅኡ ነዚ ትረንድ ላይን ናህና ኮሬክት ገይሩ ካብዚ ሽዑ to the sell side ከምዚ ክመፀልና ይኽእል እዩ። ትረንድ ላይን። ከምዚ ክመፀልና ወይ ስትሬት ኣወይ ካብዚ ዘለዎ to the sell side እንድሕር ንላዕሊ መፅያትና ከዓ ክንደይ ፒፕ፣ let me check፣ ናይ ከባቢ 50 60 ፒፕ ዝኸውን ናብዚ ትረንድ ላይን እዚ መፅያትና ቅድሚ ምውራዳ እውን ከምዚ ክንፅበ ኢና። ምክንያቱ እዚኣ ትረንድ ላይን እውን ንእግረ መገድና ክንከታተላ ወይ ክነስተውዕለላ ዘለና ኮይና ትስማዓኒ። ምክንያቱ ኢኳል ባላንስ ድያ ኣብዚ እንድሕር ርኢናያ፣ ከምኡ እውን ኣብዚ ተርኢናያ፣ ከምኡ እውን ኣብዚ እንድሕር ርኢናያ፣ ዲስታንስ ኣብ መንጎ ዘለውን ናይዚኣ ፎርም ንክትገብሮ እውን ልክዕ ኢኳል ምስ ዘሎ ዲስታንስ እዩ። ስለዚ GBP USD ቅድሚ ምውራዳ ናብዚ ክትመፀልና እውን ተኽእሎታት ስለ ዘሎ ኩልና ከነስተውዕለላ ክንክእል ኣለና። ብምቕፃል ጎልድ ክንርኢ ኢና። ጎልድ ከምዚ ክንብሎ ዝፀናሕና ናይ USD ስትረንግዝ ብዙሕ ምስኡ ኣይከደትልናን ኣብዚ ዝሓለፈ ሰሙን። ኦኬ፣ ስለዚ ናይ ዴይሊ ታይም ፍሬም እንድሕር ርኢናዮ ጎልድ፣ ከምኡ እውን በቲ ዝለዓለ ታይም ፍሬም ክንሪኦ ክንፍትን ኢና። ዋላ ብናይ ዊክሊ ወይ ዴይሊ ጌርና ክንሪኦ ኢና። ብናይ ዴይሊ ክንሪኦ ከለና ዝሓለፈ ብዙሕ ግዜ ዝተዛረብናላ ዞን እንድሕር ኣልያ እዚኣ እያ ማለት እዩ። ዞን ኣለና፣ ከምኡ እውን ትረንድ ላይን ኣለና ኣብዚ። ስለዚ ፕራይስ ነዚ ዞን እዚ፣ ካብዚ ዞን እዚ to the downside ዳርጋ መብዛሕትኡ ሰብ ምስዚ ናይ ዳውን ትረንድ ዘሎ ፕራይስ ነዚኣ ኮሬክት ገይሩ to the downside ክኸይድ እዩ ዝፅበ ነይሩ። ብዝኾነ ንሕና እውን ሴል ኢልና ተወሰነ ፒፕ ረኪብና ኢና፣ ግን መወዳእቱ ማርኬት ሪቨርስ ኮይኑ ማለት እዩ ናብ to the upside ከይዱ። ስለዚ ነዚኣ ዞን እዚኣ ብናይ ዊክሊ ናይ ዴይሊ ታይም ፍሬም ሬዚስታንስ ናህና ኦረዲ ብሮከን፣ ሳፖርት ተቐይሩ ኣሎ። ትረንድ ላይን ኤጌን ኦረዲ ብሮከን። ስለዚ ኣብ ናይ 4 ኣዋር ታይም ፍሬም እንድሕር ቀይረ እያ፣ ናይ 4 ኣዋር ታይም ፍሬም ክንሪኣ ከለና፣ ሚኒማይዝ፣ ከምዚ ትመስል ማለት እዩ። ብናይ 4 ኣዋር ታይም ፍሬም እንድሕር ርኢናያ ሕጂ እዚኣ እታ ኒውስ ብዓርቢ፣ I think ሓሙስ ወይ ዓርቢ፣ እዚኣ ናይ ኒውስ ካንድል ማለት እዩ ብሬክ ጌራትና to the upside። ሕጂ ከዓ ብናተይ ማለት እዩ እንታይ ክፅበ፣ ነዚ ዞን እዚ፣ ነዚ ናይ ዊክሊ ዘሎ ሳፖርት፣ ናይ ዊክሊ ወይ ናይ ዴይሊ ዘሎ ሳፖርት ነዚ ሪቴስት ክትገብረልና ናብዚ ክትመፅእ እሞ፣ ምክንያቱ ሕጂ ሓደ ክንርድኦ ዘለና ምስ ናይ ዶላር ብዙሕ ሓደ ዓይነት እዩ ዝኸይድ ዘሎ። ቅድሚ ሕጂ ዶላር እንድሕር DXY እንድሕር ስትሮንግ ሃልዩ ኩሉ ግዜ ጎልድ ከዓ ሴል ኢና ንፅበ ነርና፣ ዊክነስ ኢና ንፅበ። ሕጂ ግን ዝያዳ ሓለፈት ሰሙን፣ ክልተ ሰሙን ዝኸውን ማለት እዩ፣ ኮምፕሊትሊ ምስ ናይ ጎልድ ኮሪሌት ካብ ምግባር ከነወግዶ ክንክእል ኣለና። ስለዚ ንሕጂ ብናቱ ማለት ኢንዲቪጁዋል ክንሪኦ ኢና። ነዚኣ ሪቴስት ገይሩልና to the downside ማለት እዩ። ካብዚ ሽዑ ፑሽ to the upside ክሳብ 19 ማለት እዩ። 19 ኣለና ኣብዚ። እሱ ሓደ ኢንስቲቱሽናል ሌቨል እዩ፣ ናይ ባንክ ሌቨል ማለት እዩ። ከምኡውን ናይ ዊክሊ ዞን ኣለና ኣብዚ፣ ሬዚስታንስ ኣለና። ስለዚ ማርኬት ክሳብ ኣብዚ ዘይመፀ ዝኾነ ናይ ባይ ኦፖርቹኒቲ ክንርኢ የብልናን። ግን ናብ 18.40 ኤርያ ናብ ዞን እዚ ኣብ ዝመፀልና ማርኬት ግን ፑሽ to the up ክሳብ 19 ባይ ኦፖርቹኒቲ ክንርኢ ኢና። ቀፂልና ካብ ኢንዳይስስ let's see US 30 ክንርኢ ኢና። US 30 እንድሕር ርኢናዮ ዳርጋ ካብዚ ናይ ኮቪድ ጀሚሩ ማለት እዩ፣ ካብ ማርች 2020 ጀሚሩ ስቲል ብዘይ ምቁራፅ going up ከም ዝሪኦ ዘለና ስቲል it is bullish ማለት እዩ። ንሕጂ ንሕና ከም ናይ ኢንተርደይ ትሬደርስ መጠን ኣብዚ ናይ US 30 እንታይ ኢና ክንርኢ? US 30 ኣብ ናይ 4 ኣዋር ታይም ፍሬም ክቀይረ ወይ let me check daily time frame, sorry, 1 hour time frame። ኣብ ናይ 1 ኣዋር ታይም ፍሬም እንድሕር ርኢናዮ ዞን ናህና ሳፖርት ሬዚስታንስ ነይሩ ማለት እዩ። The upside ብሬክ ገይርልና ሪቴስት ጌርና it shoots up። So ካብ 1 ኣዋር ናብ 15 ሚኒት ክንቂራ ኢና፣ ብዝያዳ ፅቡቅ ጌራ መታን ክትረኣየና። ስለዚ ትሪእዋ ኣለኹም እዚኣ ዞን እዚኣ ብዓርቢ ማለት እዩ። ፕራይስ ኤግዛክትሊ መፅዩ ነዚ ናህና ሌቨል ወይ ነዚ ናህና ሳፖርት ናብኡ ፑል ባክ መፂና ኣሎ። Again break to the above, retest, it shoots up። ስለዚ ንሕጂ ኣብዚ ቢዩቲፉል ዝኾነ ዞን ኣለና ከምዚ ንሪኦ ዘለና ማለት እዩ። እዚ ኤርያ እዚ ማለት እዩ። ፕራይስ ነዚኣ ዞን እዚኣ ብሬክ፣ ነታ ሳብ ዞን ናህና ማለት እዩ፣ ነዚ ዞን እዚ ብሬክ ገይርልና to the upside። ሕጂ ከዓ ኣብዚ ናህና ሬዚስታንስ ኣብኡ በፂሕልና ኣሎ። ስለዚ ፕራይስ anytime break to the above, the same ከምዚኣ ኣብዛ ታሕተወይቲ ዝገበረታ ማለት እዩ። Break to the above, retest፣ ድሕሪኡ ኩሉ ግዜ ብፍላይ ኢንዳይስስ ልክዕ ነቲ ናቱ ብሬክ ዝገበርዎ ሪቴስት እናገበሩ እዮም ዝኸዱ። ስለዚ ክሳብ ኣብዚ ዞን እዚ ማለት እዩ፣ ክሳብ ኣብዚ ዞን እዚ ማለት እዩ። ንሕና ናይ ክሳብ ኣብዚ ኤርያ እዚ ባይ ኦፖርቹኒቲ ክንወስድ ኢና ነዚኣ ብሬክ እንድሕር ረኺብና። ሴል ክንብል እንድሕር ኮይንና ከዓ ነዚ ሌቨል እዚ ብሬክ ክሳብ ዘይገበረልና ዝኾነ ሴል ኣይንርእን ኢና። ዋላ እውን ፕራይስ ናብዚ ክመፅእ ይኽእል እዩ። ናብዚ መፅኡ to the upside ናብዚ ክኸይድ እዩ ማለት እዩ። ስለዚ ኤኒታይም ፕራይስ እንድሕር ነዚ ላዕለዋይ ሌቨል ብሬክ ገይርልና ሪቴስት to the upside buy opportunity ንርኢ። እንድሕር ፕራይስ ነዚ ታሕተዋይ ሌቨል ብሬክ ገይርልና ከዓ ሴል ኦፖርቹኒቲ ንርኢ። ስለዚ ናይ US 30 ከምዚ ዓይነት ሙቭ ንርኢ ኢና። ከምኡ እውን እንድሕር ናህና ፊብ ካብዚ ትረንድ to the down ጀሚሩሉ ዘሎ from up to bottom እንድሕሪ ወሲድናዮ፣ from up to bottom እንድሕሪ ወሲድናዮ ከም ዝረአ ዘለና 61.8 ከምኡ 50% እዚ ኤርያ እዚ፣ እዚ ናህና ሬዚስታንስ ዘሎ እዚ ኤርያ እዚ። ስለዚ ፕራይስ ካብዚ ንታሕቲ ንክኸይድ እውን ዝለዓለ ተኽእሎታት ኣለዎ። ንሕና ግን ኤኒታይም እዚኣ ሳይን ጌርናያ ዘለና ብላዕሊ ንሳ ክሳብ ዘይተፈፀመት፣ እዚኣ ክሳብ ዘይተፈፀመት ባይ ኦፖርቹኒቲ ኣይንርእን ኢና። GBP USD፣ ዩሮ USD ርኢና ኣለና፣ ከምኡ እውን ጎልድ ርኢና ኣለና፣ US 30 ርኢና ኣለና። ናይ መወዳእታ USD CAD ክንርኢ ኢና። USD CAD ኣብ ዝሓለፈ መደብና ነዚኣ ዞን እዚኣ ኣብ ናይ ኮንሶሊዴሽን ወይ ድማ ሳይድዌይዝ ሙቭ ወይ ኣብ ናይ ሬንጂንግ ማርኬት ኤኒ ሙቭ ካብዚኣ to the up ወይ to the down ኢልና ንርኢ ነርና። ኣብዚ እንድሕር ርኢናዮ ፕራይስ ካብዚኣ ኮንሶሊዴሽን ወይ ካብዚኣ ሓፁር እዚኣ ወፂኡ ብሬክ ገይርልና ነይሩ። ድሕሪኡ ስትሬት ኣወይ ሪቴስት ገይሩ ከዓ ኣብ ናህና ዳይሬክሽን ከምዚ ንሪኦ ዘለና ካብቲ ናህና ዞን ናይ 40 50 ፒፕ ዝኸውን ናብ ናህና ዳይሬክሽን ከይዱ ቅድሚ ብንውስ ማርኬት ምምላሱ ማለት እዩ። ብድሕሪኡ ፕራይስ ነዚ ዞን እዚ ብሬክ ገይርልና ኣሎ to the up ማለት እዩ። ስትሬት ኣወይ ብሬክ ገይርልና ኣሎ። ሙሉእ ብሙሉእ ሪቴስት ኣይገበረልናን። ብናይ 15 ሚኒት ክንሪኦ ከለና ሙሉእ ብሙሉእ ሪቴስት ኣይገበረልናን፣ ግን ኦረዲ ፕራይስ ካብዚ ናህና ሬንጅ ካብኡ ወፂኡ to the upside ከይዱ ማለት እዩ። ሕጂ ንሕና ኩሉ ግዜ ኣብ ናይ ሳይድዌይስ ሙቭ ወይ ኣብ ሬንጅን ዘይኮና ትሬድ ንገብር፣ ማርኬት ኤክስፓንድ ክገብር ከሎ ትሬድ ስለ ንገብር ነዚ ብሬክ እዚ ሶሊድ ዝኾነ ብናይ 1 ኣዋር ታይም ፍሬም እንድሕር ማርኬት ከምዚ ማለት እዩ ካብዚ ወፂኡ ረኺብና ስትሬት ኣወይ ፕራይስ to the up ክኸይድ ከም ዘሎ ንፈልጥ። ስለዚ ንሕጂ ከ እንታይ ኢና ክንርኢ? ንሕጂ ክንሪኦ ከለና ከዓ ስትሬት ኣወይ ፕራይስ ልክዕ ኣብዚ ናይ ቀደም ናይ ሬዚስታንስ ኣብኡ በፂሕልና ኣሎ። ከምኡ እውን ፊቦናቺ ናህና from top to bottom እንድሕር ኤክስፓንድ ጌርና ወይ እንድሕር ዘርጊሕና ከዓ እዚኣ እንድሕር ርኢናያ 50% ናይዚ ሙሉእ ሙቭ፣ ናይዚ ሙሉእ ሙቭ 50% እያ እዚኣ። ስለዚ ኩሉ ግዜ ማርኬት ኣብ ናይ ፊቦናቺ ክንሪኦ ከለና እቲኦም ጎልደን ዞንስ ዝበሃሉ 61.8 ወይ ድማ 50% እዮም። ስለዚ ማርኬት ስትሬት ኣወይ ኣብ 50% ከምኡ እውን ኣብ ናህና ሬዚስታንስ በፂሕልና ኣሎ። ንሕጂ USD CAD, we are expecting market to go down. ማርኬት ከምዚ መፂኡ ናብዚ ኣብዚ ዞን እዚ ብድሕሪኡ shoot to the downside. I'm expecting market to go down. ግን anytime እንድሕር ፕራይስ ብሬክ ገይርልና ከዓ to the upside, price break እንድሕር ገይርልና ሪቴስት ተፀቢና we have to look for buy opportunity ክሳብ ቶፕ ማለት እዩ፣ ክሳብ ኣብዚ ንዞንስ ክሳብ ኣብዚ ዘሎ ማለት እዩ። ስለዚ USD CAD ከዓ ሞስትሊ እንድሕር ነዚ ብሬክ ገይራትልና ባይ ኦፖርቹኒቲ ንርኢ፣ እንተዘይኮይኑ ግን እቲ the whole move ካብ ዝሓለፈ ሰሙን ናህና ማለት እዩ ክሳብ 150 ፒፕ ዝኸውን ኣብቲ ናህና ዳይሬክሽን ከይድልና ኣሎ። ኩልኹም እቶም ኣብ ዝሓለፈ ሰሙን ኣብ ዋትሳፕ ትከታተልዎ ዝቐነኹም ኮንግራጁሌሽን። ብዝተረፈ ንሎም መዓልቲ ዘዳለኽዋ ንእሽተይ መደብ እዚኣ ትመስል። ዝኾነ ሕቶ ወይ ዝኾነ ሼር ክንገብሮ ትደልይዎ ማርኬት እንድሕር ሃልዩ ኣብ ዋትሳፕ ፀሓፍለይ፣ ሓቢርና ከዓ ኣናላይዝ ክንገብሮ ኢና። የቐንየለይ። ሰናይ ናይ ትሬዲንግ ሰሙን። ቻው።